ሰላም፣ ከመይ ቀኒኹም ክቡራት ተዓዘብቲ መደባት ኤሪ ቲቪ? ብሓፈሻ ተኸታተልቲ ሰሙናዊ ፍጻመታት ስፖርት ድማ ብፍላይ ንፍጻመታት ስፖርት ውሽጢ ሃገርን ወጻእን ናይ ዝሓለፈ ሰሙን ዝድህስስ ትሕዝቶ ሒዝናልኩም ቀሪብና ኣለና። ሰናይ ምክትታል። ካብ 23 ጥሪ ጀሚሩ ንሸውዓተ መድረኻት ክካየድ ዝቐነየ ንመበል 16 ግዜኡ ዝተኣንገደ ዙር ላትሮፒካል ኣሚሳ ቦንጎ ማለት ዙር ጋቦን ሰንበት 29 ጥሪ ብናይ ሻውዓይ መድረኽ 130 ኪሎ ሜትር ዝሸፈነ ናይ ቸርኪቶ ውድድር ዛዚሙ። ነዛ መድረኽ ዴንማርካዊ ኣሌክሳንደር ሳልቢ ንውድድሩ ብ3 ሰዓትን 33 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ሻምፒዮን ኣፍሪቃ 2022 ሄኖክ ሙሉብርሃን፣ ሩስያዊ ሰርጅ ጎስተቢዮቪን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ደረጃታት ሒዞም ውድድሮም ዛዚሞም። ብዘይካዚ ካብ ዕዉት ግዜ ዘይከሰሩ ኣባላት ሃገራዊት ጋንታ ኤርትራ ኣኽሊሉ ኣረፋይነ መበል 13፣ ኤፍሬም ገብረህይወት መበል 16፣ ዳዊት የማነ መበል 18፣ ንጋንቱ ወኪሉ ዝሳተፍ ዘሎ ናትናኤል ብርሃነ መበል 23፣ ብ1 ደቂቕን 47 ካልኢትን ዝደሓረ ሚካኤል ሃብቶም መበል 61፣ ሜሮን ተሾመ ድማ ብ3 ደቂቕን 33 ካልኢትን ድሒሩ መበል 64 ደረጃ ሒዞም ውድድሮም ፈጺሞም። ፈረንሳዊ ጂኦፈሪ ሱፐ ብ20 ሰዓትን 18 ደቂቕን 16 ካልኢታትን ንዙር ጋቦን ተዓዊትሉ። ኣልጀርያዊ ሓምዛ ዓማሪ ብ29 ካልኢት ድሒሩ ካልኣይ፣ ማውሪሽስያዊ ክሪስቶፈር ድማ ብ34 ካልኢታት ድሒሩ ሳልሳይ ተርታ ሒዙ ውድድሩ ፈጺሙ። ኣባል ቱርካዊት ክለብ ባይኮዝ ናትናኤል ብርሃነ ብ36 ካልኢታት ድሒሩ ራብዓይ፣ ዳዊት የማነ ብ38 ካልኢታት ድሒሩ ሓሙሻይ፣ ሄኖክ ሙሉብርሃን ብ1 ደቂቕን 50 ካልኢትን ድሒሩ መበል 11፣ ኤፍሬም ገብረህይወት ብ2 ደቂቕን 6 ካልኢታትን ድሒሩ መበል 16፣ ኣኽሊሉ ኣረፋይነ ብ2 ደቂቕን 11 ካልኢታትን ድሒሩ መበል 23፣ ሜሮን ተሾመ ብ9 ደቂቕን 4 ካልኢትን ድሒሩ መበል 47፣ ሚካኤል ሃብቶም ጎሚስታ ድማ ብ9 ደቂቕን 48 ካልኢትን ድሒሩ መበል 50 ተርታ ሒዙ ውድድሩ ዛዚሙ። ኣብ ናይ ነጥቢ ፈረንሳዊ ጆፍሪ ሱፕ ብ138 ነጥቢ ቀዳማይ ኮይኑ ተዓዊቱ። ጆሶን ቴሶን ብ112 ነጥቢ ካልኣይ፣ ሄኖክ ሙሉብርሃን ብ105 ነጥቢ ሳልሳይ፣ ናትናኤል ብርሃነ ብ76 ነጥቢ ሻሙናይ፣ ሜሮን ተሾመ ብ27 ነጥቢ መበል 22፣ ዳዊት የማነ ብ21 ነጥቢ መበል 25፣ ኤፍሬም ገብረህይወት ብ19 ነጥቢ መበል 26፣ ሚካኤል ሃብቶም ብ13 ነጥቢ መበል 30፣ ኣኽሊሉ ኣረፋይነ ድማ ብ12 ነጥቢ መበል 31 ተርታ ሒዞም ውድድሮም ፈጺሞም። ቤልጂማዊ ሌነር ቴጉለስ ብ18 ነጥቢ ኣንበሳ ዓቐብ ዙር ላትሮፒካል ኣሚሳ ቦንጎ ኮይኑ ተዓዊቱ። ስጳኛዊ ማሪዮ ኣፓሪሲዮ ብ14 ነጥቢ ካልኣይ፣ ኤርትራዊ ኣኽሊሉ ኣረፋይነ ብ6 ነጥቢ ሳልሳይ፣ ሜሮን ተሾመ ብ4 ነጥቢ ሻውዓይ፣ ኤፍሬም ገብረህይወት ድማ ብ3 ነጥቢ ሻሙናይ ተርታ። ኣልጀርያዊ ሓምዛ ዓማሪ ብሉጽ መንእሰይ ዙር ጋቦን 2023 ኮይኑ ተዓዊቱ። ፈረንሳዊ ክሌሜንት ኣሊኖ ብ26 ካልኢት ድሒሩ ካልኣይ፣ ሄኖክ ሙሉብርሃን ብ1 ደቂቕን 21 ካልኢትን ድሒሩ ሳልሳይ፣ ኤፍሬም ገብረህይወት ብ1 ደቂቕን 37 ካልኢትን ድሒሩ ሓምሻይ፣ ኣኽሊሉ ኣረፋይነ ድማ ብ1 ደቂቕን 42 ካልኢትን ድሒሩ 10ይ ደረጃ ሒዙ። ብጋንታ ቶታል ኤነርጂስ ብ60 ሰዓትን 58 ደቂቕን 14 ካልኢታትን ቀዳመይቲ ኮይና ተዓዊታ። ቤልጂማዊት ቢንጎል ብተመሳሳሊ ግዜ ካልኣይቲ፣ ሃገራዊት ጋንታ ኤርትራ ድማ ብ1 ደቂቕን 10 ካልኢትን ድሒራ ሳልሳይ ተርታ ተረኪባ። ብዘይካዚ ብተመሳሳሊ መዓልቲ ኣብ ስጳኛ ኣብ ዝተኻየደ ናይ ሓደ መዓልቲ ውድድር ትሮፊዮ ፓልማ፣ ኤርትራዊ ኣባል ቤልጂማዊት ክለብ ኢንተርማርሺ ሰርከስ ዋንቲ ጎበርት ቢንያም ግርማይ ካልኣይ ወጺኡ። ኣብዛ ናይ ሓደ መዓልቲ ውድድር ተቐዳደምቲ 141.6 ኪሎ ሜትር ዝርሕቀቱ ውድድር እዮም ኣሰላሲሎም። ነዛ መድረኽ ብሪጣንያዊ ኣባል ጋንታ ኪክስቴፕ ኢታን ቬሮን እዩ ብ3 ሰዓትን 17 ደቂቕን 57 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኤርትራዊ ቢንያም ግርማይን ቤልጂማዊ ጃርን ቫን ደ ፓርን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ፈጺሞም። ቢንያም ግርማይ ዝሓለፈ ዓመት ኣብዚ ውድድር ተሳቲፉ መበል 17 ተርታ ሒዙ ውድድሩ ዛዚሙ ከም ዝነበረ ዝዝከር እዩ። ቢንያም ብ26 ጥሪ ናይዚ ዓመት ኣብ ትሮፊዮ ኣልኩድያ ተሳቲፉ ሳልሳይ ደረጃ ሒዙ ውድድሩ ዛዚሙ ከም ዝነበረ ኣይርሳዕን። ቢንያም ግርማይ ዝቕጽል ውድድሩ ካብ 6 ክሳብ 12 መጋቢት ኣብ ጥልያን ዝካየድ ብUCI ናይ ክልተ ነጥቢ መዐቀኒ ዘለዎ ንመበል 57 ግዜኡ ዝካየድ ተሪኖ ኣድሪያቲኮ እዩ ክኸውን። ተሪኖ ኣድሪያቲኮ ንሸውዓተ መድረኻት ዝካየድ ኮይኑ፣ ኣብዚ ውድድር ተቐዳደምቲ ብድምር 1133.9 ኪሎ ሜትር ክጓዓዙ እዮም። እዚ ከምዚ ኢሉ እንከሎ፣ ንሻብዓይ ግዜኡ ኣብ ዝካየድ ዘሎ ዙር ሻርጃህ ዝሳተፉ ዘለዉ ኤርትራውያን ተቐዳደምቲ ክለባት ትረንጋኖ ፖሊጎንን ያሲ ሳይክልን ዝኾኑ መትከል እዮብን ተስፎም ዑቕባማርያምን ኣብ ሳልሰይቲ መድረኽ ናይዚ ውድድር ሳልሳይን መበል 15 ደረጃ ብምሓዝ ውድድሮም ዛዚሞም። ኣብዚ ክሳብ ሕጂ ተኻይዱ ዘሎ ኣካል ናይዚ ውድድር ኣብ ናይ ግዜ ማልያ መትከል እዮብ ካብ መራሒ ዘሎ ሞሮካዊ ሞህሲን ኤል ኩራጂ 36 ካልኢት ተበሊጹ ካብ ዝነበሮ 34 ተርታ ናብ 13 ደረጃ ሓኺሩ ይርከብ። ብተመሳሳሊ ተስፎም ዑቕባማርያም ኣብዛ ማልያ ካብ 40 ናብ 29 ደይቡ እዩ። ኣብ ሕቡራት ኢማራት ዓረብ ዝሰላሰል ዘሎ ዙር ሻርጃህ ናይ ሓሙሽተ መዓልታት ዕምሪ ዘለዎ ውድድር እዩ። ኤርትራዊ ኣትለት ዑቕበ ክብሮም ኣብቲ ዓመታዊ ኣብ ስጳኛ ከተማ ሰቪያ ዝእንገድ ናይ ፍርቂ ፍጻመ ማራቶን ጉያ እግሪ ብምስታፍ ካልኣይ ተርታ ሒዙ ውድድሩ ፈጺሙ። እዚ ሰንበት 29 ጥሪ ዝተኻየደ ውድድር ሓያላት ኣትለታት ዓለምና ዘካተተ ኮይኑ እዩ ቀሪቡ። ብሓፈሻ ኣብቲ ከቢድ ኩነታት ኣየር ዝዓብለሎ ውድድር ኤርትራዊ ዑቕበ ክብሮም ንውድድሩ ብ1 ሰዓትን 01 ደቂቕን 01 ካልኢትን ካብ ዕዉት ናይዚ ውድድር ኢትዮጵያዊ ኣምደ ወርቂ ዋላኝ ብ27 ካልኢት ጥራይ እዩ ተበሊጹ። ሻምፒዮን ግጥማት ኩዕሶ እግሪ ካልኣይ ዲቪዥን ዞባ ማእከል ዝሓለፈ ቀዳም ቀጺሉ ነይሩ። ብቕድሚ ትማሊ ቀዳም ኣብ ስታዲየም ኣስመራ ኣብ ሰዓታት ቅድሚ ቀትሪ ከካብ ምድበን ዝሰገራ ኣርባዕተ ጋንታታት ናይ ኣውዲእካ ማለት ንዋንጫ መን በጽሐት ጸወተን ኣሰላሲለን። ፈለማ ዝተራኸባ ድማ ቲራቮሎን ማይ ተመናይን እየን። ቲራቮሎ ካብ ምድብ ለ ብዘይ ዝኾነ ተሳዓርነት ቀዳመይቲ ኮይና ዝሓለፈት ክትከውን እንከላ፣ ማይ ተመናይ ድማ ካብ ካልእ ምድብ ማለት ሀ ካልኣይቲ ኮይና ዝሰገረት እያ። ኣብዚ ብወገን ክልቲኤን ጋንታታት ዝነኣድ ጸወታ ዝተራእየሉ፣ ጸወታ ካብ ዝፍልም 6 ደቂቕ ዝተላዕለሉ ቲራቮሎ ካብ ናትናኤል እምሃ ብዘመዝገባ ሸቶ 1-0 መሪሕነት ሒዛ። ማይ ተመናይ ምስ ቲራቮሎ ንምዕራይ ዝገበሮ ጻዕሪ ኣብ 45 ደቂቕ ካብ ጴጥሮስ ትኩእ ንዕረፍቲ 1-1 እተውጽኦም ሸቶ ረኺቦም። ድሕሪ ዕረፍቲ ቲራቮሎ ንጸወታ ናብ ረብሓ ዘቐይራ ኩነተ ኣእምሮ ክትፈጥር ኣይተጸገመትን። ስለዚ ከኣ መበል 54 ደቂቕ ካብ ኢዮቤል ብርሃነ ብዝረኽበታ ሸቶ ንጸወታ 2-1 ክትቕልሶ ከኣለት። ኣብ ሃልኪ ዝኣተወት ክለብ ማይ ተመናይ ንዝተመዝገበታ ሸቶ ንምሕዋይ ብብዝሒ ንልዳት ቲራቮሎ ተመላሊሳቶ እያ። ይኹን እምበር እታ ርግኣት ዝንበባ ዝነበረት ቲራቮሎ መበል 90 ደቂቕ ካብ ተቐይሩ ዝኣተወ ተጻዋታይ ሳሙኤል ተኸስተ ሳልሰይቲ ሸቶ ብምርካባ ኣፍ ልባ ነፊሓ ካብቲ ግጥም ብገፊሕ 3-1 ንማይ ተመናይ ረቲዓ ናብ ፍጻመ ሓሊፋ ትርከብ። ቀጺለን ሰዓት 3 ዝገጠማ መረብ ሰቲት ምስ ደንደን እየን ነይረን። ኣብቲ ዝተኻየደ ግጥማት መረብ ሰቲት ካብ ምድብ ለ ካልኣይቲ ኮይና ዝሓለፈት ክትከውን ከላ፣ ደንደን ድማ ካብ ሀ ቀዳመይቲ ኮይና ዝሰገረት እያ። ናይ ቀዳማይ እብረ ጸወታ ብወገን ክልቲኤን ጋንታት ካብ ፈተና ሓሊፉ ዝተመዝገበ ሸቶ ኣይነበረን። ድሕሪ ዕረፍቲ ክልቲኤን ጋንታት ብሉጽ ብቕዓት ብምንጽብራቕ ንተዓዛቢ ዝሰሓብ ጸወታ ኣርእየን። ደንደን ብምሉእ ሓይላ ኣብ ምጥቃዕ እንተኣተወት፣ ሓደገኛታት ኣጥቃዕቲ ናይ መረብ ሰቲት ኣብ ግምት ብዘይምእታዋ ቦታ ክትከፍተሎም ክኢላ። ደንደን መሪሕነት ከትሕዛ ዝኽእላ ሸቶታት ከተባኽን እንከላ፣ ብመንጽር እዚ መረብ ሰቲት ግና ንዝረኸበን ኳዕሳት ናብ ሸቶ ካብ ብምልዋጥ ዓዲ ወዓሉን። እዚ ማለት ኣብ 65ን 83ን ደቂቕ በዓል ውዕለታ ጋንታ ዝኾነ ዳንኤል መሓሪ ንዝተቖርጻሉ ኳዕሳት ዕድላት ናብ ሸቶ ብምቕያሩ ንጋንትኡ መረብ ሰቲት ክልተ ሸቶታት ኣበርኪቱላ። ካብ ግዜ ናብ ግዜ ንጸወታ ክቆጻጸርዎ ዝኸኣሉ መረብ ሰቲት ክሳብ መወዳእታ ደቂቕ ሓያል ቅልስ ብምክያድ ሳልሰይቲ ሸቶ ኣብ መበል 89 ደቂቕ ካብ መንሱር ጣህኑር ብዝረኸበታ ሸቶ ብኣዝዩ ኣገራሚ ዝኾነ ጸወታ ማለት 3-0 ድራማቲካዊ ክበሃል ዝከኣል ዓወት ኣመዝጊባ። በዚ መሰረት መረብ ሰቲት ምስ ቲራቮሎ ኣብ ዝመጽእ ንፍጻመ ክጻወታ ምዃነን ህዝባዊት ርክባት ፌደሬሽን ኩዕሶ እግሪ ዞባ ማእከል ለተብርሃን ወልደኣረጋይ ገሊጻ። ዘዋሪት ዋንጫ ዓባይቲ ቴኒስ ዞባ ማእከል ሓደ ወርሕን ክልተ ሰሙን ኣቑጺሩ ዘሎ እዋን፣ ዝሓለፈ ቀዳም ሰንበትን ብናይ ቆልዑን መንእስያትን ዓበይትን ተወዳደርቲ ኣብ ክለባት ቤት ገርግሽ ደንበ ሰምበል ብናይ ፍጻመን ደረጃን ጸወታት ቀጺሉ ነይሩ። ኣብ ናይ ትሕቲ 10 ዓመት ደቂ ኣንስትዮ ናይ ፍጻመ ጸወታ ዘካየዳ ከነኣን ሙሴ ቤት ገርግሽ ቀዳሚት ጸወታ 15 ብ13 ክትዕወት ከላ፣ ኣብ ካልኣይቲ ጸወታ ቅሳነት ተኽለሃይማኖት ቤት ገርግሽ 15 ብ12 ስዒራታ። ጸወታ ሓደ ማዕረ ስለ ዝኾነ ናብ ሳልሰይቲ ጸወታ መፈላለይ ኣካይደን ቅሳነት ተኽለሃይማኖት ቤት ገርግሽ ደጊማ 15 ብ13 ስዒራ ጸወታ ብድምር 2 ብ1 ተዓዋቲት ኮይና። ኣብ ናይ ትሕቲ 12 ዓመት ደቂ ተባዕትዮ ዝተኻየደ ጸወታ ናይ ፍጻመ ኬብሮን ተሾመ ቤት ገርግሽ ንኬቪን ዑቕባይ ቤት ገርግሽ 7 ብ1 ስዒርዎ። ትሕቲ 14 ዓመት ደቂ ኣንስትዮ ናይ ፍጻመ ጸወታ ዘካየዳ ሻሎም ኣሚነ ደንበ ሰምበል ንኣቢጋይል ሚካኤለ ቤት ገርግሽ 9 ብ1 ስዒራታ። ናይ ደረጃ ጸወታ ዘካየዳ ምስጋና ተስፋገርግሽ ቤት ገርግሽ ንሮዳ ኢንድርያስ ደንበ ሰምበል 9 ብ4 ኣንበርኪኻታ። ትሕቲ 16 ዓመት ደቂ ተባዕትዮ ናይ ፍጻመ ጸወታ ዘካየዱ ናትናኤል ታደሰ ቤተ ገርግሽ ንቶማስ ዓወት ቤተ ገርግሽ ቀዳመይቲ ሰት 6 ብ2፣ ኣብ ካልኣይቲ ሰት 6 ብ2፣ ድምር 2-0 ብምርታዕ ድማ ተዓዋቲ ኮይኑ። ኣብ ናይ ትሕቲ 16 ዓመት ደቂ ኣንስትዮ ናይ ፍጻመ ጸወታ ሳሮን ልኡል ደንበ ሰንበል ንሜላሲና ደንበ ሰንበል ብፎርፌ 6-0፣ 6-0 ብድምር 2-0 ብግፍሕ ዝበለ ውጽኢት ተዓዋቲት ኮይናትላ። ትሕቲ 18 ዓመት ደቂ ተባዕትዮ ናይ ፍጻመ ጸወታ ዘካየዱ ሜሮን ደበሳይ ደንበ ሰንበል ንኤስሮም ክንፈ ደንበ ሰንበል ቀዳመይቲ ሰት 6 ብ3፣ ካልኣይቲ ሰት 6 ብ2 ስዒርዋ። ኣብ ክሊ ዕድመ 19-35 ደቂ ኣንስትዮ ናይ ደረጃ ጸወታ ሳሮን ፍስሃየ ቤተ ገርግሽ ንሉልያ ዮሃንስ ቤተ ገርግሽ ፎርፌ 6-0፣ 6-0 ረቲዓታ። ክሊ ዕድመ 36-60 ደቂ ተባዕትዮ ናይ ጅሮን ጸወታ ኣካይዶም ኣታኽልቲ ገብሩ ቤተ ገርግሽ ንኣብርሃም ደስታ ቤተ ገርግሽ ፎርፌ 6-0፣ 6-0 ስዒርዎ። ከም እንደገና በረኸት መለስ ቤተ ገርግሽ ንኣብርሃም ደስታ ቤተ ገርግሽ ፎርፌ 6-0፣ 6-0 ረቲዕዎ። ኣብርሃም ደስታ ብናይ እግሪ ማህረምቲ ካብ ጸወታ ብምልኣይ ብፎርፌ ተሳዒሩ። ተመሳሳሊ ዕድመ ደቂ ኣንስትዮ ዮርዳኖስ ገብረ መድህን ቤተ ገርግሽ ንፍረወይኒ ተወልደ ቤተ ገርግሽ ቀዳመይቲ ሰት 6-0፣ ካልኣይቲ ሰት 6-0 ስዒራታ። ኣብ ናይ ዓበይቲ ጸወታ ዝተኻየደ ልዕሊ 61 ዓመት ጸጋይ ታምራት ንኣሰፋው ገረዝጊሄር ቤተ ገርግሽ ቀዳመይቲ ሰት 6-0፣ ኣብ ካልኣይቲ ሰት ግን ጸወታ ኣይቀጸሉን። ኣሰፋው ገረዝጊሄር ብናይ ኢድ መጉዳእቲ ካብ ጸወታ ተኣልዩ። ጸወታ ድማ ብፎርፌ 6-0 ተዛዚሙ። ጸጋይ ታምራት ድማ ተዓዋቲ ናይቲ ውድድር ኮይኑ። ዝመጽእ ዘሎ ሰሙን ብናይ ፍጻመ ጸወታ ናይዚ ክካየድ ዝቐነየ ውድድራት ዝዋርት ዋንጫ ብውህሉል ነጥቢ ተዓወትቲ ክለባት መን ኮን ይኸውን ብዝብልን ሰንበት መዕጸዊ በዓል ኣብ ክለብ ደንበ ሰንበል ክካየድ ምዃኑ ህዝባዊ ርክባት ፌደሬሽን ባይታ ቴኒስ ዞባ ማእከል ሚካኤል ዳዊት ሓቢሩ። ድሒሩ ካብ ዝበጽሓና ዜና፣ ንኡስ ዞባ ኣስማጥ ንኣስታት 2 ዓመት ንፌደሬሽናት ኩዕሶ እግሪ፣ ኣትሌቲክስ፣ መርበብን ቅድድም ኣግማልን ክመርሑ ዝጸንሑ ብሓደስቲ ንምትካእ ዝሓለፈ 3 ጥሪ ምርጫ ኣካይዱ። ኣብቲ ብተወሳኺ መደባት ስራሕ ፌደሬሽናት ዝተገምገመሉ ኣጋጣሚ፣ ሓላፊ ኮሚሽን ስፖርት እቲ ንኡስ ዞባ መንእሰይ እድሪስ ሮሞዳን ኣብ ውሽጢ እቲ ንኡስ ዞባን ኣብ ዞባ ዝተኻየዱ ውድድራት ዝነበሮም ብልጫን ድኽመትን ብዝርዝር ኣቕሪቡ። መንእሰይ እድሪስ ብፍላይ ኣብቲ ብደረጃ ዞባ ዝተኻየደ ውድድራት ብክልቲኡ ጾታ ትስፉዋትን ንዞባ ወኪሎም ዝተጻወቱ ስፖርታውያን ከም እተረኽቡን፣ እዚ ምዕባለ ስፖርት እዚ ንዞባ ዘንጸባረቐን ምትሕብባር ምምሕዳር ከባቢታት ዝተራእየሉ ምንባሩን ምዃኑ ኣስሚሩሉ። ኣብቲ ዝሓለፈ 2 ዓመታት ሜዳታት ኩዕሶ እግሪ ኣብ ምምሕዳር ከባቢ ኣስነዳ፣ ኣብ ሓውሲ ከተማ ኣስነዳን ኣብ ኣሕዳሪት ቤት ትምህርቲ ኣስማጥ ብምትሕብባር ዞባን ኩባንያ ህንጻ ሰገንን ክስራሕ እንከሎ፣ ኣብ ቤት ትምህርቲ ኦሮታ ብምትሕጋዝ ቤት ጽሕፈት ጨንፈር ትምህርቲ ንኡስ ዞባን ኩባንያ ህንጻ ሰገን እውን ካብ ስራሕ ወጻኢ ዝነበረ ብግቡእ ተጸጊኑ ምህላው ኣነጺሩ። ምምሕዳራት ኣብያተ ትምህርቲ ግቡእ ክንክን ከይፍለዩ ድማ ተላብዩ። ኣብቲ ኣጋጣሚ ናይ ኣርባዕቲኤን ፌደሬሽናት ምርጫ ኣብ ዝተኻየደሉ፣ ን2 ዓመት ዝመርሑ ኣብ ነፍሲ ወከፍ ፌደሬሽናት ሸሞንተ ኣባላት ንምምራጽ ብድምር ሽዱሽተ ደቂ ኣንስትዮ ዝርከብኦም 24 ኣባላት ፌደሬሽናት ተመሪጾም። ሓላፊ ኮሚሽን ስፖርት ዞባ ዓንሰባ ኣቶ ዓብደልወሃብ መሓመድ ዓሊ፣ ኣብዚ ዝሓለፈ ዓመታት ዝነበረ ንጥፈታት እቲ ንኡስ ዞባ ዝነበረ ብልጫ ብዝያዳ ብምዕቃብ ኣብ ውሽጥን ወጻእን ካብቲ ንኡስ ዞባ ውድድራት ብምክያድ ብዝያዳ ዓቕሞም ከዕብዩ ተላብዩ። ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣደም ኬር ብግዲኡ፣ ኣብቲ ንኡስ ዞባ ብዙሕ ዘይተበርበረ ዓቕሚ ዘለዎም ስፖርታውያን ከም ዘለዉ ብምሕባር፣ ብክልቲኡ ጾታ ንነብሶም ኮይኖም ሽም ሃገሮምን ዘጸውዑ ስፖርታውያን ኣብ ምፍራይ ፌደሬሽናት ብዝያዳ ክነጥፉ ብምልባው፣ ናይ ምምሕዳር ንኡስ ዞባ ደገፋት እውን ከም ዘይፍለዮም ኣዘኻኺሩ። ብጨንፈር ሚኒስትሪ ትምህርቲ ዝተወደበ ውድድር ሻምፒዮን ማውንቴን ባይክ ኣብያተ ትምህርቲ ዞባ ማእከል ዝሓለፈ ሰንበት ኣብ ሰዓታት ቅድሚ ቀትሪ ብናይ በረኻ ውድድር ፈሊሙ። ተቐዳደምቲ ደቂ ተባዕትዮ 44 ኪሎ ሜተር ብምሽፋን እዮም ብሓላፊ ምምሕዳር ፋይናንስ ኮሚሽን ባህልን ስፖርትን ኤርትራ ሌተናል ኮሎኔል ሳሙኤል ጸጋይ ተመሪቖም ዝተበገሱ። ካብ ኤክስፖ ተበጊሶም ብባርጀማ ገይሮም ናቕፋ ሃውስ ሓሊፎም ብባሕቲ መስከረም ተጠውዮም ብቤት ትምህርቲ ኣዱሊስ ብምውራድ ብሰባርጉማ ብምዕጻፍ ብመስመር እንዳ ኮካ ዓዲ ኣቤቶን ባደርሆ እናተወንጨፉ ኣብ ሰዓት 35.3 ኪሎ ሜትር እናረገጹ እዮም ኣብ ወኪ ብምብጻሕ ዝተሰለዓሎም ርሕቀት ዛዚሞም። ኩሎም ተቐዳደምቲ ክሳብ 30 ኪሎ ሜትር ብሓባር እኳ እንተተጓዕዙ፣ ዝተረፈ 14 ኪሎ ሜትር ግን ኣብቲ ዕለት ዝነኣድ ብቕዓት ከርኢ ዝወዓለ ተቐዳዳማይ ኤቨን ዳንኤል ካብ ቤት ትምህርቲ እምባሃራ ንዓባይ ጉጅለ ራሕሪሑ ብዘይተቓጻጺ ቀዳማይ ኮይኑ ክዕወት ከሎ፣ ኣብታ ተኸቲላቶ ትስዕብ ዝነበረት ጉጅለ ድማ ብእኩብ ኣብ ዝገበርዎ ቅጽበታዊ ውድድር ካልኣይ ሴም ነጸረኣብ ሰምበል፣ ሳልሳይ ዮናታን ተኽለሃይማኖት ኢብራሂም ሱልጣን፣ ራብዓይ ማቴዎስ በርሀ ርእሲ ዓዲ፣ ሓሙሻይ ሚካኤል ወልደጋብር ሓላይ፣ ሻድሻይ ዘርእሰናይ ካሕሳይ ኢሳቕ ተወልደመድህን፣ ሻውዓይ ኣቤል ሳሙኤል ቀይሕ ባሕሪ፣ ሻሙናይ ኤርምያስ ዑቕባይ ሰማእታት፣ ታሽዓይ የማነ ጣዕሚ ኢብራሂም ሱልጣን፣ 10ይ ኤስሮም ዮሃንስ ካብ ሓላይ ብምዃን ውድድሮም ዛዚሞም። ኣብዚ ከይተጠቕሰ ክሕለፍ ዘይግብኦ ኣመሓዳሪ ወኪ ኣቶ ጊላይ ተስፋማርያም ተቐማጦ ህዝቢ ወኪ ንዝገበርዎ እንግዶትን ናይ ውህደት ስራሕን ፖሊስ ዞባ ማእከል፣ ፖሊስ ንኡስ ዞባ ሰረጀቓ፣ ህዝባዊ ሰራዊት ወኪ ከምኡውን ፖሊስ ትራፊክ ዞባ ማእከል ብዝገበርዎ ሓለዋ ክምስገኑ ከም ዝግብኦም ነቲ ውድድር ብኣካል ዝተዓዘቡ ህዝባዊ ርክባት ሚኒስትሪ ትምህርቲ ዞባ ማእከል መምህር ብርሃነ ገብረእግዚኣብሄር ኣብሪሆም። ብፌደሬሽን ኩዕሶ ሰኪዐት ዞባ ማእከል ዝተሰርዐ ግጥም ሰረት ዘለዎ ኮስኳስ ህጻናት ኣብ ኩዕሶ ሰኪዐት ብዝብል ቴማ ራብዓይ ዲቪዥን ሚኒ ባስኬትቦል ናይ ክሊ ዕድመ 12ን 14ን ደቂ ተባዕትዮ ብዓርብን ሰንበትን ኣብ ሰዓታት ንግሆ ኣብ ሜዳ ቦቸፊላ ቀጺሉ ነይሩ። በዚ መሰረት ብዓርቢ ኣብ ዝተኻየደ ግጥማት ፈልማ ጸወተን ዘሰላሰላ ጋንታታት ትንሳኤን ደንደን ነበራ። ደንደን ኣብ ልዕሊ ትንሳኤ 20 ብ12 ተዓዊታ። ተጻወትቲ ደንደን ህያብ ኣሮንን ተመስገን ተስፋልደትን ሸሽዱሽተ ሸቶታት ከመዝግቡ እንከለዉ፣ ወዲ ጋንትኦም ሜሮን ገብርኤል ብሉጽ ተጻዋታይ ኮይኑ ውዒሉ። ስዒበን ዝገጠማ ጋንታታት ኤኤስኤም ዋንን ተስፋን እየን ነይረን። ኤኤስኤም ዋን ኣብ ልዕሊ ተስፋ ብገፊሕ ውጽኢት 60 ብ6 ተዓዊታትሉ። ኣብዛ ግጥም እዚኣ ተጻዋታይ ኤኤስኤም ዋን ነቢ ሳሙኤል ወዲ ልመደ 29 ሸቶታት ከመዝግብ እንከሎ፣ ብወገን ደቂ ጋንቱ ድማ ዮሴፍ ሃብቶምን እሰይ ዳዊትን 10 ሸቶታት ኣመዝጊቦም። ሳልሳይ ናይቲ መዓልቲ ዝተኻየደ ጋንታት ንስሪ ምስ ኣሰር ነበራ። ንስራውያን ኣብ ልዕሊ ኣሰር 40 ብ5 ኣሰኒፋታ። ተጻወቲ ንስሪ ኣሚነዳብ ተኽለን ተመስገን ምሕረተኣብን 14 ብ10 ሸቶታት ምዝጋብ ጸብለል ኢሎም። ኣብ መወዳእታ ናይዚ ግጥም እዚ ዘሰላሰላ ጋንታት ተካእትን ኤኤስኤም ክልተን እየን ነይረን። ግጥም ናይዘን ክልተ ጋንታታት ካብቲ ቀዲሙ ዝተኻየደ ጸወታታት ፍሉይ ዝበለን ስፖርታዊ ምትህልላኽ ዝተራእየሉ ነይሩ። ከም ውጽኢቱ ናይዚ ዝነበረ ሓያል ምትህልላኽ ከኣ ክልቲኤን ጋንታታት ኣብ ምድብ ናይ ጸወታ ክፋል ማዕረ ዝተፈላለየ ናይ ተወሳኺ ጸወታ ከምርሓ እየን ተገዲደን። ኣብ ሳልሳይን ተወሳኽን ጸወታ ድማ ተካእቲ ኣብ ልዕሊ መጋጥምቶም 27 ብ24 ብምዕዋት ናብ ዝቕጽል ጸወታ ክሓልፉ ክኢሎም። ብሰንበት ኣብ ሰዓታት ንግሆ ንዋንጫ መሰገር ኣብ ዘካየድኦ ቅልስ ፈለማ ዝገጠማ ጋንታታት ኤኤስኤም ሓደ ኣንጻር ተካእቲ ነበራ። ኤኤስኤም ሓደ ድማ 31 ብ13 ተዓዊታ። ኣብዛ ግጥም እዚኣ ተጻዋታይ ኤኤስኤም ሓደ ኤስሮም ንጉሰ 13 ሸቶታት ኣበርኪቱ። ስዒበን ዝገጠማ ጋንታታት ደንደን ኣንጻር ንስሪ ነበራ። ደንደን ኣብ ልዕሊ ንስሪ 14 ብ5 ተዓዊታ። ተጻዋታይ ደንደን ሜሮን ገብርኤል ሸሞንተ ሸቶታት ከመዝግብ እንከሎ፣ ወዲ ጋንቱ ኣሚነዳብ ተኽለ ብሉጽ ተጻዋታይ ኮይኑ ከም ዝወዓለ ዮናስ ሃይለ ፒፖ ህዝባዊ ርክባት ፌደሬሽን ኩዕሶ ሰኪዐት ዞባ ማእከል ኣብ ጽሑፉ ገሊጹ። ክቡራት ተዓዘብቲ፣ ንሎሚ ሰሙን ዝተዳለወ ሰሙናዊ ፍጻመታት ስፖርት ኣብዚ ንፍጽም። ስለ ምክትታልኩም ኣዚና ኢና ነመስግን። ዝመጽእ ዘሎ ሰሙን እዩ ክኸውን ምርኻብና። ክሳብ ሽዑ ግን ሰላም።